ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትኾኑ? ሎሚ ሓንቲ ኣዝያ ጥዕምቲ ዛንታ ንፍቕራዊ ጉዕዞ ናይ ህይወትና ከተሰንየና ትኽእል እየ ሒዘኩም ቀሪበ ዘለኹ። ስለዚ እዛ ናይ ሎሚ ትምህርቲ ንኹልና ኣብ ከመይ ደረጃ ናይ ፍቕራዊ ህይወት ኣለና፣ ኣብ ሓዳር ዲና ዘለና፣ ኣብ ፍቕራዊ ህይወት ዲና ዘለና፣ ናብ ፍቕሪ ገጽና ዲና ንኸይድ ዘለና፣ ንኹልና ሓደ ኣገዳሲ መልእኽትን ትምህርትን ዘለዋ ኢለ ዝገመትክዋ እያ። ካብ ዘንበብክዎ ድማ እየ ኣምፂአያ ማለት እዩ። ስለዚ ድሕሪኣ ስቕ ኣቢለ ኣገደስቲ ነጥብታት ካብቲ ትምህርቲ ዝመፀ እውን ከካፍል እየ እሞ ከየናዋህኩ ቀጥታ ናብታ ዛንታ ክወስደኩም። እታ ዛንታ ናይ ክልተ ኣዝዮም ጽቡቓትን ብልቢ ዝፋቐሩ ዝነበሩ ወድን ጓልን እያ ትኸውን። እዞም ሰባት እዚኣቶም ጽቡቕ ዝኾነ ፍቕሪ ድሕሪ ምቅማስ ሓባራዊ ጉዕዞ ንክህልዎም ህይወቶም ብሓደ ክቕጽልዎ ወሲኖም ማለት እዩ። ከም መንጽሩ ድማ ሓዳር ገይሮም ብሓደ ክነብሩ ጀሚሮም ማለት እዩ። ከምቲ ብዙሕ ግዜ ኣብ ፍቕራዊ ጉዕዞ ወይ ኣብ ሓዳር ዘጋጥም ድማ ድሕሪ ዝተወሰነ ግዜ ቁሩብ ክማነዉ ጀሚሮም ማለት እዩ። ብፍላይ እታ ጓል ነቲ ወዲ ኣዝያ ኣዝያ ጸሊኣቶ፣ ብፍጹም ኣይግደሰለይን እዩ፣ ፍቕሪ የብሉን ኣብ ልዕለይ፣ ተገዳስነቱ ከም ቀደም የለን እናበለት ኣመና ጸሊኣቶ ነቲ ወዲ ማለት እዩ። ትገብሮ ጠፊእዋ። ሕጂ ምስኡ ክትፋታሕ እውን ወሲና ማለት እዩ። እቲ ሕቶ ነዊሕ ግዜ ኣብ ሓዳር ስለ ዝገበሩ ብዙሕ ንብረት እውን ስለ ዝነበሮም ከመይ ገይራ ብኣገባብ ካብዚ ሰብ እዚ ነብሳ ከይወፅኣትን ከይተሃስየትን ክትወፅእ ከም ትኽእል ክትሓስብ ጀመረት። ኣብ ገዛ ስለ ዘይትሰርሕ ዝነበረት ንሳ ዝለዓለ እቲ ምንጪ ናይ ኣታዊ ንሱ ስለ ዝነበረ እንደገና ድማ ብዙሕ ሃብቲ ኣጥርዩ ስለ ዝነበረ ወይ ከ ክዓቢ ስለ ዝኽእል ዝነበረ ካብኡ እንተተፈልያ ብዙሕ ክትጉዳእ ምዃና ሓሲባ ማለት እዩ። ስለዚ እንታይ ሓሲባ? ክትቀትሎ ሓሲባ ነዚ ሰብኣይ። ግን ምስ ቀተለቶ ክትፍለጥ ኣይደለየትን። ከይተፈልጠት ቀቲላቶ፣ ንሳ ድማ ኣብቲ ገዛ ክትነብር እያ ደልያ። ሕጂ እንታይ ትገብር? ናብ ኣዲኣ ትኸይድ። ነዲኣ ከይዳ ድማ፣ ኣቲ ማማ፣ እዚ ወዲ፣ እዚ ሰብኣየይ ማለት እዩ፣ ነዛ ክርእዮ ጸሊአዮ ትብላ። ብፍጹም እዚ ክነብር ኣይክእልን እየ። በቃ ብፍጹም ትርጉም የብሉን፣ ዋላ ሓንቲ ሓጎስ ኣይህበንን እዩ ህይወት ምስኡ። ብድሕሪ ሕጂ እውን ምስኡ ሓጎስ ዘለዎ ህይወት ክህልወኒ ኢለስ ኣይሓስብን እየ ትብላ ማለት እዩ። ኣዲኣ ድማ ተገሪማ፣ እቲ ዝሓለፈ ፍቕሮም ስለ ትፈልጥ ማለት እዩ። እዋእ፣ ብኸመይ ደኣ ኣብ ከምዚ መደምደምታ በጺሕኪ ትብላ። ፈቲነ እየ ኣነ፣ በቃ እዚ ገይረ፣ እዚ ገይረ፣ እዚ ገይረ፣ እዚ ገይረ፣ ፍጹም ክርድኣና ኣይከኣለን፣ ልቡ ምሳይ የለን፣ በቃ ተቐይሩ እዩ፣ ከም ቀደም ኣይኮነን ትብላ ማለት እዩ። ስለዚ ሓንቲ ከተማኽርኒ፣ ኣዲኣ እዚኣ ለባም እያ ነይራ ማለት እዩ። ሓንቲ ከተማኽርኒ ደልየ ዘለኹ፣ ትፈልጥኒ ኢኻ፣ ናብ ገዛ እየ ዝውዕል። ስለዚ ኣብ ስራሕ የለኹን። ስለዚ ካብኡ ተተፈቲሐ ንኽነብር ክኸብደኒ ይኽእል እዩ። ስለዚ ነዚ ሰብኣይ ክቐትሎ ደልየ ኣለኹ ትብላ ማለት እዩ። ኣዲኣ ተገሪማ ብውሽጣ ግን ብደጊኣ ኣይነገረታን። ዋእ፣ እሞ ቀቲልክዮ ኸ ኣበይ ክትኣትዊ ትብላ። እሞ ንኸምኡ ኢለ እንድየ መፂአኪ ዘለኹ። ቀቲለዮ ግድን ክስወር ክኽእል ኣለኒ። ምኽንያቱ ወይ ከዓ ክቐትሎ ከለኹ ብፍጹም ብዘይፍለጦ ኣነ ብዘይጥርጠረሉ መንገዲ ክኸውን ኣለዎ ትብላ ማለት እዩ። ኦኬ፣ ካብ በልኪ ኣነ ከም ጓለይ ንዓኺ እየ ዘቐድም። ስለዚ እታ ትመስለኒ ምኽሪ ክበኪ እየ። የግዳስ ካብ መጠን ንላዕሊ ጥንቃቐ ከድልየኪ ነዚ ነገር እዚ ክትገብርዮ ትብላ። ክትጥንቀቒ እየ፣ ኩሉ ዝበልክዮ ጥራይ፣ ኩሉ ዝበልክዮ ቀስ ኢለ ክገብሮ እየ፣ ጥራይ ንስኺ ምኽሪ ሃብኒ ትብላ። ኣዲኣ ሓሲባ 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 ማለት እዩ። ኦኬ ትብላ። እቲ ናይ ምቕታል ፕሮሰስ ናቱ ወይ ካብቲ ጉዕዞ 2 ወርሒ ክወስድ ይኽእል እዩ ትብላ። ምኽንያቱ ቀስ ኢልና ኢና ክንገብሮ ትብላ። ኣብዚ 2 ወርሒ ግን ትብላ ካብ መጠን ንላዕሊ ከም ተፍቅርዮ ኩሉ ነገር ትገብርዮ፣ ካብቲ መጀመርያ ክትላለዮ ከለኺ ትገብርዮ ዝነበርኪ ሓልዮትን ፍቕርን ከተርእዮ ኣለኪ ትብላ። ስለምንታይ? ብፍጹም ክጥርጥረኪ ከም ዘይክእል፣ ንሱ ጥራይ ዘይኮነስ ዋላ እቲ ከባቢኺ ክጥርጥረኪ ከም ዘይክእል ክትገብርዮ ኣለኪ ትብላ። ኣዝዩ ፍሕሹው፣ ፍልይ ዝበለ ኣቀባብላ፣ ፍልይ ዝበለ ኣተሓሕዛ፣ ምሸት ንሱ ምድቃስ ድዩ፣ ክዳንኪ ምቕያር ድዩ፣ ብኩሉ ብሉ፣ ኩሉ ካብቲ ንሱ ዝፈልጠኪ ኣብዚ ቀረባ ግዜ ብተዓጻጻፊ ፍሉይ ዝኾነ ፍቕራዊ ህይወት ንክሕልፍ ክትሕግዝዮ ኣለኪ። እዚ ድማ እንታይ ክጠቕመና እዩ ትብላ? ብፍጹም ክትጥርጠሪ ኣይትኽእልን ኢኺ። ግን እሞ ብኸመይ ደኣ ክቐትሎ ከምዚ ተገይረ ኢላ ትብላ። መድሃኒት ክበኪ እየ ትብላ። ምሸት ምሸት ኣብታ ማይ ዝሰትያ ንእሽተይ ተንጥብሉ ብኣ ትብላ እያ። ቀልጢፉ ይቀትሎን ቀስ ኢሉ እዩ ዝቐትሎ እቲ መድሃኒት ትብላ ማለት እዩ። ኦኬ፣ ጽብቕቲ ሓሳብ እያ እዚኣ ትብላ። ምኽንያቱ ዳርጋ ከም ዝበልክዮ ሲ ክፍለጥ ኣይክእልን እየ። ስለዚ ክገብራኻ ይኽእል እየ ትብላ። ስለዚ ምስ ኣዲኣ ተመሳጊና መድሃኒታ ሒዛ ንገዛኣ ከይዳ ኣብ ፍሉይ ቦታ ተቐምጦ እሞ ካብታ ምሸት እያ ትጅምር ስራሓ ማለት እዩ። ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ፣ መጀመርያ ነቲ መቑሽሽ ናቶም ኣክንዲ ናይኪ ጫማ ወይ ኣይፎን ቴሌፎን ክገዝኡ ዝፍትኑ ናይ ናይኪ ብርኪ ወይ ናይ ኣፕል ብርኪ ንክገዝኡ ብመንገዲ ስቶክ ማርኬት ክምህሮም ኣለና። ምኽንያቱ እቲ ሓደ ዝኣርግ እቲ ሓደ ግን ንሓዋሩ ዝዓቢ ስለ ዝኾነ። ካልኣይ፣ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝፃወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና፣ ኣርኣያ ክንኮኖም ኣለና። ሳልሳይ ድማ ጽባሕ ንግሆ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ነእምኖም፣ ኩሉ ግዜ ድማ ንምሃሮም። ነዚ እንተርኢናዮም ንምሉእ ህይወቶም ክቕጽልዎ እዮም። ነዚ ክሕግዝ ዝኽእል ፕሮግራማት ኣለና፣ ተጠቐሙሉ ይብለኩም። Thank you very much. ካብ ስራሕ ክመጽእ ከሎ ጽቡቕ ክዳን ተኸዲና፣ ተኳሓሒላ፣ ገዛኣ ኩሉ ኣለዓዒላ፣ ጽቡቕ መግቢ ገይራ ብፍሉይ ትቕበሎ። ሰብኣይ ተገሪሙ ማለት እዩ። ፈትዋይ ነይሩ እሱ። ተገሪሙ በቃ፣ "ዋ፣ ሰበይተይ ናብ ናይ ቀደማ እንድያ ተመሊሳትለይ" ኢሉ ሕጉስ ኢሉ ምስኣ ህይወቱ ይጅምር ማለት እዩ። ተሓጒሱ፣ ኣዕሊሉ፣ ስሒቑ ይድቅስ ማለት እዩ። ንጽባሒቱ ስራሕ ክኸይድ ከሎ ቁርሱ ቀራሪባ ትቦ፣ ኩሉ ዝግብኦ ሂባቶ፣ እንደገና ናብ ስርሑ ይኸይድ። ኣብ ስርሑ ምሉእ መዓልቲ ክሓስብ ውዒሉ፣ "እንታይ ደኣ ረኺባ ኮይና?" ኢሉ ተመሊሱ ምስ መጸ፣ ካብ ናይ ትማሊ ዘይፍለ ድማ ፍሉይ ኣቀባብላ። ኩሉ ማለት ኣቀባብላ ደገ መጺኣ ዘይኮነስ ኣብ ገዛኣ ኩሉ ከምቲ መጀመርያ ከተፍቅሮ ከላ ተቐሪባ፣ ጸቢቓ፣ ንገዛኣ ኣለዓዒላ፣ ልቢ ልባ ድማ ምስ ሓጎስ ከተርእዮ ኢላ ተቐሪባ ትጸንሖ ማለት እዩ። ሰብኣይ ድማ መሊሱ ይሕጎስ። ከም ብሓድሽ ተሓጒሱ ጽቡቕ ዝኾነ የምስዩ። በሊ ኣብ ዊኬንድ ተተሓሒዝና ደገ ክንወጽእ ኢና፣ ክንድረር ኢና ይብላ ማለት እዩ። ኦኬ ትብሎ። ከምኡ ኢላ ምሸት ምሸት ግን ይተሓጎስ ኣይተሓጎሱ ካብታ መድሃኒት ከምታ ዝተባህለታ ትገብረሉ ማለት እዩ። ስለዚ ይኸይዱ ምሸት ይመጽእ፣ ዊኬንድ ሒዝዋ ይኸይድ። እቲ ህይወቶም ሲ በቃ ብፍሉይ ጽቡቕ ህይወት ክነብር ጀሚሩ ንሱ። ንሱ ዘይፈለጠ ግን እንታይ ይወስድ ኣሎ ኣይፈልጥን እዩ ነይሩ። ሕጂ እታ ጓል ከምዚ እናገበረት ወርሒ ትገብር ማለት እዩ። ሕጂ ኩሉ ግዜ ከምኡ ክትገብር ከላ ትሕጎስ፣ ትስሕቕ፣ ንሱ ኣመና ይሕጎስ፣ ኣመና የፍቅራ፣ ኩሉ ነገር ክገብረላ ይጅምር፣ ከምቲ ትሓስቦ ክኾነላ ይጅምር። ድሕሪ ወርሒ ድንግርግር ክብላ ጀሚሩ። እዚ ወዲስ ቁሩብ ተቐይሩ ዶ ሓቀይ? ኣነ ፕሮሰስ እየ ዝገብር ዘለኹ፣ እሱ ግን ብልቡሲ ከደንግጸካ ገለ ክትብል ክድንግጸሉ ጀሚራ ማለት እዩ። ምስቲ ዋላ ንዑ ኣክት ትገብር እንተነበረት ግን የሐጉሳ ነይሩ እቲ ትገብሮ፣ እቲ ንሱ ዘርእያ ዝነበረ ፍቕሪ እውን ኣዝዩ ደስ ይብላ ነይሩ። ኣብ ወርሕን ፈረቓን ምስ በጽሐት ናይ ብልባ ልባ ፍቕሪ ንፍቕሪ ኮይኑ እሞ ናብ ኣዲኣ ትኸይድ። ሕጂ ኦልሬዲ ወርሕን ፈረቓን ኣብ ልዕሊ ሮማይ ግን ክግበር ዝኽእል እንተሎ ኢላ ናብ ኣዲኣ ትኸይድ እሞ፣ ኣቲ ኣደ ኩሉ እቲ ዝበልክኒ ብምሉእ ከምታ ዝበልክኒ ፐርፌክት ገይረ ይገብሮ ኣለኹ። እቲ ጸገም ግን ትብላ ክፈትዎ ጀሚረ ኣነ ኢላታ። ነዚ ከመይ ገይረ ክቐትሎ? ከም ቀደም ኣይኮነን ዘሎ ንሱ። ሕጂ ተቐይሩ እዩ። ኣዝዩ ፈቃር፣ ኣዝዩ ተገዳስነት ዘለዎ፣ ሓልዮት ዘለዎ፣ ግዜ ምሳይ ከጥፍእ ትኽእል፣ ንገዝኡ ክመጽእ ዝህወኽ፣ ኩሉ ግዜ ድማ ምሳይ ሕጉስ ኮይኑ ረኺበዮ ትብላ። ዋ፣ እንታይ ትብሊ ጓለይ ትብላ። እሞ ኣይትጥርጠርን ኢኺ ትብላ። ምጥርጣር ግደፍዮ እንዶ መን እዩ ክጥርጥረኒ ትብላ። ንሱ ፍጹም ኣይጥርጥረንን እዩ፣ ቤተሰቡ ድማ ብፍጹም እዮም ክጥርጥሩኒ ዘይክእሉ ትብላ። ዘሕዝነኒ ዘሎ ግን ነዚ ከመይ ገይረ ክቐትሎ ነዚ ኩሉ ሰናይ ዝገብር ዘሎ ሰብ ትብላ። ኦኬ፣ ተረዲኒ ኢላታ። በሊ ደሓን። እቲ ዝበኪ ዝነበርኩ መድሃኒት ቪታሚን ኢላታ። ስለዚ እዚ ሕጂ ጀሚርክዮ ዘለኺ ፍቕሪ፣ እዚ እቲ ህይወትኪ ትብላ። እቲ ቀደም ትቆራረዮን ትገብርዮ ዝነበርኪ ሽዑ ኢኺ ስሚ ትብዮ ነይርኪ። ንነብስኺ ስሚ ትወስዲ፣ ንዑ ድማ ስሚ ተስትዮ ነይርኪ ምሸት ምሸት፣ ንሱ ድማ ኣብ 2 ወርሒ ድዩ ኣብ 2 ዓመት ምቐተሎ ነይሩ ትብላ ማለት እዩ። እዛ ጓል ድማ ተሓጒሳ ናብ ሓዳራ ትኸይድ። ስለዚ እቲ ምኽሪ ረኣይዎ። ፍቕሪ ኣብቲ መጀመርያ ከም ዝነበረ እንታይ እዩ እቲ ዘፋትወና ዝነበረ ርኢና ቀስ ኢልና ክንደግሞ እንተጀሚርና ብስራሕ ብምስትውዓል መብዛሕትኡ ግዜ ፍቕሪ ኣብቲ መጀመርያ እምበር ደሓር ዝኾነ ነገር ክንገብር ዘይብልና ኮይኑ ይስምዓና። ስለዚ እዚኣ ኣስተውዒልና ክንቅይራ እሞ ኩሉ ግዜ ኤቭሪ ደይ ሜይቢ ከቢድ ክኸውን ይኽእል እዩ፣ ግን ብተደጋጋሚ ነቲ መጻምድትና፣ ነታ መጻምድትና ከነሐጉሳ ክንፍትን ክንክእል ኣለና። ንዖም ንምሕጓስ ዝኾነ ሓሳባት ከነምጽእ ከም ዘለና፣ እዚ እንተጌርና ድማ ህይወቶም ምሉእ ሕጉሳትን ፈቃራትን ክኾኑ ከም ዝኽእሉ፣ ንስኻ ክሬቲቭ ትኸውን፣ ንሳ ድማ ክሬቲቭ፣ ክልቴኻ ፈጠራዊ ሓድሽ ሓሳባት ብምግባር ህይወት ክትህቦ ትጅምር እቲ ፍቕሪ። እንታይ ዝብል ምስላ ኣሎ? ወይ ከዓ ብምስላ ከርዳእኩም። ኣብ ገዛኻ ኣምፑል ወይ ልቺ እንተተበላሽያትካ እንታይ ኢኻ ትገብር? እቲ ስዊች ድዩ፣ እቲ መጠወቂ ድዩ ተበላሽዩ ዘሎ፣ ዋላ እቲ ኣምፑል ኢልካ ከፊትካ ትርእያ እሞ፣ እቲ ተበላሽዩ ንዝጸንሐ እንታይ ትገብሮ? ትቕይሮ። ኣብ ፍቕሪ ኸኣ እንታይ ንገብር? ብዙሕ ግዜ ጌጋ ወይ ጸገም ምስ ኣጋጠመ፣ በንጻር፣ ሶሪ፣ ኣብ ኣቋሪጸ። እታ ገዛ፣ እታ ልቺ ስለ ዝተበላሸወት ገዛ ኣይንቕይርን ኢና። ንእሽተይ ነገር መዓጾ ስለ ዝተበላሸወ ገዛ ኣይንቕይርን ኢና። ነቲ ጸገም ኢና ንፈትሖ። ኣብ ፍቕሪ ድማ ከምኡ። ዘጋጠመ ጸገም፣ ሓደ ጸገም ምስ ኣጋጠመ ወዲ ክትቅይር ወይ ጓል ክትቅይር ኣይኮነን ዘለካ። ነቲ ጸገም ፈቲሕካ ልክዕ ከምታ ልቺ ቀይርካ እቲ ገዛ ከም ዝበርህ፣ እቲ ገዛ ከም ዝዕጾ ትገብሮ፣ ከምኡ ድማ ነቲ ፍቕሪ ከም ዝቕጽል ምግባር ኣገዳሲ እዩ። ካልኣይቲ ነጥቢ፣ ኮንፊደንስ። ርእሰ ምትእምማን ኣብ ሓዳር ወይ ኣብ ፍቕሪ እንታይ እዩ እንተኢልና፣ ርእሰ ምትእምማን ንሳ ካብ ልባ ከም ተፍቅረካ ምፍላጥ ኣይኮነን። እሱ ጽቡቕ እንድዩ፣ ግን ኣመና ከም ተፍቅረካን ከም ትኣምነካን ምፍላጥ ጥራይ ዘይኮነ፣ ርእሰ ምትእምማን ኣብ ሪሌሽንሽፕ ንሳ ተፍቅረካ ኣይተፍቅረካ፣ ንስኻ ኩሉ ግዜ ጽቡቕ ክትከውን ምዃንካ ምፍላጥ እዩ። I'll be fine whether she loves me or not። እንታይ ማለት እዩ? ናትካ ክብሪ፣ ናትካ ግርማ፣ ናትካ መዓርግ ኣብ ውሽጥኻ ክኸውን ኣለዎ። ናትኪ ድማ ከምኡ። ንሱ ስለ ዘፍቀረኪ፣ ንሱ ስለ ዘየፍቀረኪ፣ ናትኪ መምዘኒ ናይ ህይወት ክቀያየር የብሉን። ንሱ ክልቴኻ ከምኡ እንድሕር ኮይንካ፣ ካብቶም መጻምድትኻ ዘየድሊ ትጽቢታት ኣይትገብርን ኢኻ። ንሳቶም ስለ ዘፍቀሩኻ ወይ ስለ ዝፈተዉኻ ኣይኮንካን ተፍቅሮም ዘለኻ። ንስኻ ነብስኻ ስለ ተፍቅር ኢኻ ተፍቅሮም ዘለኻ። እዚ ኣበይ ንርእዮ? ንዝኾነ ምፍልላይ ምስ ኣጋጠመ ምናልባት ማለት እዩ፣ ኣብ ምቅትታልን ኣብ ካልእ ዘየድሊ ባእስን ዕግርግርን ዘብጽሕ እዩ። ምኽንያቱ ልበይ ወዲቑ ኣሎ ብዙሕ ይበሃል እዩ። ይርዳእኒ፣ ግን ኩሉ ግዜ ግን ኮንፊደንት ኣብ ነብስኻ ክትከውን ኣለካ። እታ ምሳኻ ዘላ ሰበይቲ ምሳኻ ክትነብር እያ ብርግጽ፣ ግን ህይወትካ ኣብኣ ክምርኮስ የብሉን። ወይ ንስኺ ህይወትካ ኣብኡ ክምርኮስ የብሉን። ንስኺ ናይ ህይወትኪ ኩሉ ግዜ መፍትሕ ናይ ህይወትኪ ኣብ ኢድኪ ክኸውን ኣሎ፣ ንስኻ ድማ ኣብ ኢድካ ክኸውን ኣሎ። This is very important። ካልእ መብዛሕትኡ ግዜ እንታይ ይብሉ ኣብ እንግሊሽ፣ "The grass is not greener on the other side።" ኩሉ ግዜ እቲ ሳዕሪ ኣብቲ ስግር ዘሎ ቀጠልያ ይመስል። ኩሉ ግዜ ሓዳር ናታቶም፣ ፍቕሪ ናይቶም ካልኦት ዝበለጸ ይመስለና። እቲ ሓቂ ግን እቲ ዝበለጸ ፍቕሪ እቲ ክንክን ዝረኸበ ፍቕሪ ጥራይ እዩ። እቲ ዝጸበቐ ሳዕሪ ድማ እቲ መዓልታዊ ማይ ተስትዮ ሳዕሪ ጥራይ እዩ። እቲ ብስግር ዘሎ በዚ ዘሎ ዘይኮነ ቀጻሊ ትከናኸኖ ነገር ንሱ እዩ እቲ ዝበለጸ። ስለዚ ካብ ናይ ካልኦት ፍቕሪ ምክትታል ነቲ ናትካ ዘለካ ህይወት ዝግብኦ ስራሕን ዕዮን ብምግባር ከምቲ ተባሃጊ ፍቕሪ ኣብ ካልእ ክትሪኦ ትደሊ ኣብ ህይወትካ ክትገብሮ። ንስኻ ከምቲ ንሳ ክትኮነካ ትደሊ ዘይኮነ፣ ንስኻ ከምቲ ነቲ ሓዳር፣ ብሉጽ ሓዳርሲ ክልተ ሰባት እዮም ዘቑምዎ። ካብቶም ብሉጻት፣ ካብቶም ቀንዲ ኣገደስቲ ትብሎም ንስኻ ክትከውን ኣለካ። ወይ ንስኺ ክትኮኒ ኣለኪ። ንሱ ከምዚ ክኾነለይ ነይርዎ ዘይኮነሲ፣ ኣነ ከምዚ ኮይነ ናብዚ ክስዕብ እየ ኢልና ክንጽዕር ኣለና። ብፍላይ ኣብ ፍቕሪ ሓደ ሓደ ግዜ ኤግዛክትሊ ከምቲ ንስኻ ትደልዮ ወይ ዘይትደልያ ከጋጥም ይኽእል እዩ። ብዙሕ ምጉድዳእ ዘለዎ እንተኾይኑ መመንገድኻ እንተሓዝካ ይምረጽ። ናይ ግድን ኣይኮነን ስለ ዝተራኸብካ ኩሉ ግዜ ክትቅጽል። ግን እቲ ሓቀኛ ሰብ ምሳኻ ክኸይድ ዝኽእል፣ ምሳኻ ክትከይድ ትኽእል ሰብ ምስ ረኸብካ ግን ቃልሲ ከም ዘድልዮ ይሕብሩና ማለት እዩ። ካልእ ኣብ ፍቕሪ ዝጠቕመና ነገር ክልተ ነገር ኣሎ። ኣብ ፍቕሪ ኩሉ ግዜ ኣብቲ ሓቀኛ ፍቕሪ ቀጻልነት ዘለዎ ህይወት ዘይምርድዳእ ኣሎ እዩ። ሰባት ኩሉ ግዜ ከይረዳድኡ ይኽእሉ እዮም። ኣብቲ ዘይምርድዳእ ግን ኣብኡ እዩ ዘሎ እቲ ምልክት፣ እቲ ቀጻልነት ናይቲ ፍቕሪ። ነቲ ዘይምርድዳእ ብኸመይ ክትፈትሖ ትኽእል? ምኽንያቱ ኣነ ካብ ናተይ ተመክሮ እንታይ እየ ዝብል፣ ምስታ ጓል ዘለካ ፍቕሪ መኣስ ተለልዮ፣ ዝኾነ ጸገም ኣጋጢምካ ከመይ ፈቲሕካዮ እሞ ኣብ ከመይ ክትምለስ ክኢልካ ኣገዳሲ እዩ ዝኸውን። ስለዚ ዘይምስሕሓብ ወይ ምጭቕጫቕ ከጋጥም ከሎ ኩሉ ግዜ እንታይ ምረጽ? ሓጎስ ምረጽ ይብሉ። ስለምንታይ? ኣነ ቅኑዕ ክትብል ካብ ትጽዕር፣ ኩሉ ግዜ ንስኻ ቅኑዕ ክትኮን ወይ ንስኺ ቅኑዕቲ ክትኮኒ ካብ ትፍትኒ፣ ነቲ ክትዕ ቀቲልካ ሓጎስ ቀልጢፍካ ክትፈጥር ዝበለጸ እዩ። ቅኑዕ ምዃን ኣገዳሲ ኣይኮነን። ዋንጫ ዝበካ የለን ወይ ብልጫ ዝበካ የለን ቅኑዕ ስለ ዝኾንካ። ሓደ ነገር ኣብ ዘየድሊ ሕልኽ ዝኸይድ እንተሃልዩ፣ ግድፍ ኣቢልካ ሓጎስ ምረጽ እሞ፣ ይቕረታ ኢልካ ዲኻ፣ ተጋግየ ኢልካ ዲኻ፣ ቀቲልካያ ኣብ ሕጉስ መንፈስ ከም ትምለስ ምግባር እቲ ዝበለጸ እዩ። ኣብ መወዳእታ ፍቕሪ ድማ፣ love is appreciation, not possession። ፍቕሪ ኣድናቖት ናይ ካልኦት፣ ናይቲ ምሳኻ ዘሎ ምድናቕን ምሕብሓብን ንሳቶም ዝበለጹ ሰባት ንኽኾኑ ምግባርን ደኣ እምበር፣ ነታ ኣፍቃሪትካ ወይ ነታ ኣፍቃሪኺ ከም ናትኪ ንብረት ርኢኺ ዘለኽዮ፣ ከምቲ ዝደለኽዮ ወይ ከምቲ ዝደለኻያ ክትከውን ምፍታን ኣይኮነን። ኩሉ ግዜ ነታ ምሳኻ ዘላ ጓል ካብታ ዝረኸብካያ ዝበለጸት፣ ቀደም ካብ ዝነበረቶ ምሳኻ ምስ ተራኸበት ዝበለጸት ከም ዝኾነት ክትገብራ ክትክእል ኣለካ። እሱ ድማ እዩ ኩርዓት ክህበካ ዝኽእል። እሳ ድማ ከምኡ፣ ኣነ ክረኽቦ ከለኹ ኣብዚ ነይሩ፣ ምሳይ ምስ ተራኸበ ግን ኣብዚ ደረጃ በጺሑ። ክልቴኻ ድማ ትሕጎስ። ስለዚ ንስኻ ነታ ጓል ኩሉ ግዜ ካብቲ ዘላቶ ንቕድሚት ከም ትኸይድ ዓቢ ምኽንያት ክትኮና ኣለካ። ንሳ ድማ ከምኡ ነቲ ወዲ ንላዕሊ ንክኸይድ ዝከኣላ ነገር ከተበርክተሉ ምስ ትጅምር፣ ሓደ ብሉጽ ውጽኢት ዘለዎን ቀጻልነት ዘለዎን ንሓድሕድካ ትደጋገፈሉ ፍቕርን ሓዳርን ክምስረት ይኽእል እየ ዝብል። ስለዚ እዛ ትምህርቲ ናይ ሎሚ ምናልባት ኣብ ዘለና በዳሂ ዝኾነ መድረኽ ናይ ፍቕርን ሓዳርን ኮን ዶ ኾን ንእሽተይ ትሕግዘና ኢለ ገሚተ እየ ገይረያ። ደስ እንድሕር ኢላትኩም ሼር ክትገብርዋ ትኽእሉ ምስ ሓውኹም ምስ ሓፍትኹም፣ ምኽንያቱ ብዙሕ ጸገማት ስለ ዘለና ንእሽተይ እውን እንተኾነ ኣበርክቶ ክትገብር ትኽእል እያ። እንተፈቲኹማ ነታ ቪድዮ ላይክ ግበርዋ። ናትኩም ፊድባክ፣ ናትኩም ተመክሮ፣ ናትኩም ርድኢት ድማ ኣብ ኮሜንት ምስ ትገድፉ ንዓይ ጥራይ ዘይኮነ ንኻልኦት ነዛ ቪድዮ ዝርእዩ እውን ኩሉ ግዜ ስለ ዘንብብዎ ንዖም እውን ሓጋዚ ክኸውን ይኽእል እዩ እናበልኩ ናይ ሎሚ ቪድዮ ኣብዚ ክውድኣልኩም እየ። ኣብ ካልእ ክሳብ ንራኸብ ደሓን ቀንዩ ይብለኩም። ቻው። እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርድኣና፣ ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ፣ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና፣ ከምቲ ንሶም ኢንቨስት ዝገብርዎ ዘለዉ፣ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ፣ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ኣይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much.